ቀረባ ግዜ ዝተፈላለየ ቪድዮ እንዲ ኣምፅኤ ናይ፣ ያ፣ ከመይ ጌርና ኮሎ ገና ዝኾነ ናይ ድቃስ ፀገም ድዩ ዘለና ወይ ዲፕሬሽን ምልክት ድዩ ዘለና ወይ ፀቕጢ ድዩ ዘለና፣ እዚ ከዓ ብዝተፈላለየ ምኽንያት ክኸውን ይኽእል እንድዩ። ኣነ ከምቲ ኩሉ ግዜ ዝብሎ ሓኪም ኣይኮንኩን፣ ግን ባዕልኻ ክትገብሮ ትኽእል ብዙሕ ነገር ኣሎ። ኮሎ ገና እቲ ዝበለፀ ከዓኒ ዝኾነ ምልክት ከምዚ ክትርኢ ከለኻ ኣብ ጥዕናኻ ብእዋኑ ወይ ሓገዝ ክትደሊ ወይ ኢንፎርሜሽን ክትረክብ፣ ሓበሬታ ክትረክብ፣ እንታይ ባዕልኻ ክትገብሮ ከም ትኽእል፣ ካብ ኩሉ ከዓኒ እንታይ ክትቅይር ከም ዘለካ ኣብ ህይወትካ። በርከ በብቁሩብ እዩ ዝጅምረካ። መብዛሕትኡ ግዜ ማለት ቀስ ኢሉ እዩ ዝጅምረካ። ብዝተፈላለየ ደረጃ እዩ ዘሎ። ኣብ ዲፕሬሽን ንኣብነት ሓሙሽተ ደረጃ ኣሎ እዩ ዝበሃል። ኣብቲ ታሕታዊ ደረጃ ከለኻ ከዓኒ ክትከላኸል ይቐልል። ካብ ደሓር በርትዓካ፣ ከቢድ ከኒና ትወስድ ወይ ዝገደደ ሳዕቤን ክመጻልካ ማለት እዩ። በርከ ኣብዚ ዓዲ ኣብ ከምኡ ዲፕሬሽን ኣለኒ ወይ ድቃስ ኣብኒ እንድሕር ኢልካዮ ናብ ሓኪም ከይድካ፣ እቲኣ ሓንቲ ዝገብርዋ፣ ቀልጢፎም ወይ ከቢድ መደቀሲ ከኒና እዮም ዝህቡኻ ወይ ድማ ኣንቲዲፕሬሲቫ እዮም ዝህቡኻ። ብዙሕ ከማን ኣይምርምሩን እዮም። ማለት እንታይ እዩ እቲ ጠንቂ ናብ ከምኡ ዘስዕበካ ዘሎ? መብዛሕትኡ ግዜ ጠንቂ ኣለዎ ዝኾነ ሕማም። እቲ ጠንቂ ይኮኑን ዝርእይዎ። እሱ ከዓ እቲ ከቢድ ናይዚ ሞደርን ሜዲሲን ኣነ ዝቃወሞ ወይ ብዙሓት ሰባት ዝቃወምዎ ጠንቂ ይኮኑን ዝፍትሹ። እቲ ሲምፕቶም ጥራይ እዮም ዘሕውዩልካ። ሲምፕቶም እንድሕር ኣሕዊኻ ከዓ እቲ ጠንቂ እንድሕር ዘይፈለጥካዮ ነቲ ቀንዲ ሽግር ትሽፍኖ ኣለኻ እምበር ወይ ናይ ግዝያዊ መደንዘዚ፣ ግዝያዊ መፍትሒ ትረኽበሉ ኣለኻ ከኒና እምበሪ እቲ ጠንቂ እንድሕር ዘይፈታሕካዮ ኣይትሓውይን ኢኻ ብሓፂሩ። እዚ እዩ ከዓ እቲ ቀንዲ ንዓይ ኣብ ናይ ሞደርን ሜዲሲን ዝቃወሞ። ኣነ ጥራይ ዘይኮንኩስ ብዙሓት ሰባት፣ ፈትሹ ባዕልኹም፣ ሪሰርች ግበሩ። እሱ ከዓ እንታይ እዩ እቲ ምኽንያት? ቢዝነስ ስለ ዝኾነ፣ ቢዝነስ እዩ እዚ። ማለት ስኒ ሕክምና ኣብዚ እዋን እዚ ንኸጥዑኻ፣ ያ፣ ናብ ንቡር ክትምለስ ዘይኮነስ በቃ ቀጻሊ ናብኦም ተመላሊስካ ከኒናኻ ክትገዝእ፣ ቴራፒ ክትገብር ማለት እዩ። ስለዚ ኣብ ከምኡ ከዓ ሓደ ክንፈልጥ ዘለና ዝተፈላለየ ቴራፒ እዩ ዘሎ። ኣብ ዲፕሬሽን ሕጂ ንኣብነት ወይ ኣብ ካልእ ሕማማት ከማን ዝተፈላለየ ቴራፒ እዩ ዘሎ። ባዕልና ግን እቲ ዘለና ፀገም እስከ እንታይ ኣልተርናቲቭ ሜዲሲን ዝበሃል ኣሎ? እንታይ ናይ ባህላዊ ሕጂ ከምዚ ዝርዳእኒ ብዙሕ ግዜ ኣብ ሓበሻና ከምዚ ይንዕቅዎ ኮይኑ ይስምዓኒ። ግን ኣነ ንኣብነት ይኣምነሉ እየ፣ ብጣዕሚ እየ ዝኣምነሉ። እዚ ናይ ቻይና ባህላዊ ሕክምና፣ እዚ ናይ ህንዲ፣ ከምኡ፣ ናይ ከምኡ ከዓ ስለ ብብዝሒ ዝፈልጥ እምበር ናይ ዓድና ከማን ኣሎ። ናይ ዓድና ግን ኣነ ይፈልጦን እየ። እዚ ናይ ቻይና ናይ ህንዲ ግን ብምንባብ ኣሎ ብዙሕ ዘንበብክዎ ክሳብ ሕጂ። ብኸምኡ ከዓ ብጣዕሚ ይኣምነሉ እየ ማለት እዩ። ብኸምኡ ከዓ እሳቶም ሕጂ ነቲ ሰብ እንድሕር ንኣብነት ዲፕሬሽን ኣለዎ ናይ ኩሉ እዮም ዝፍትሽዎ። ማለት ስኒ ነቲ ሰብ ብምሉኡ እዮም ዝርእይዎ። ወይ ዝኾነ ሕማም እንድሕር ኣለዎ ስኒ ዓይኖም እንድሕር ሓሚም፣ ዓይንኻ እንድሕር ሓሚምካ ሕጂ እንዳ ዓይኒኻ ትኸይድ። ብምንታይ እዩ፣ እንታይ እቲ ጠንቂ ግን ብዙሕ ኣይፍትሽዎን እዮም ኣብ ዝኾነ ጉዳይ ማለት እዩ። ተረዲኹምኒ? ወይ ሕቆኻ ንኣብነት ሕቆኻ ቀጻሊ የሕመካ ኣሎ ያ። ኦርቶፔድ ትኸይድ፣ ናይ ሕክምና ናይ ዕፅምቲ ኢኻ ትኸይድ። ኣብዚ መደንዘዚ ሽምያት ታብሌት፣ እንታይ ዝበሃል እዚ፣ ብርቱዕ፣ እዚ ስቃይ ከይህልወካ ኢሎም ከኒና ይህቡኻ። እቲ ጠንቂ ግን ዝተፈላለየ ክኸውን ይኽእል እዩ። እቲ ጠንቂ ከማን ንኣብነት ናይ ሕቆ ንኣብነት ወይ ናይ ዕፅምቲ፣ ናይ ሓንጎል ክኸውን ይኽእል እዩ። ቅሳነት ስለ ዘይብልካ፣ ሕቆኻ የሕመካ ኣሎ። ሶ እዚ ከዓኒ ኣብ ኖርማል ሹል ሜዲሲን ኣብቲ ሞደርን ሜዲሲን ኣይለልይዎን እዮም። እዚ ክትፈልጥዎ ኣለኩም። ፕሲሾሶማቲሸ ክራንክሃይት እዩ ዝበሃል። እንታይ እዚ ከዓኒ ብሓንጎልካ ቅሳነት ስለ ዝሰኣንካ ኢኻ ሕቆኻ ትሓምም ዘለኻ እምበር ሕቆኻ ስለ ዝሓመመ ኣይኮነን። እዚ ሕጂ ኣይፍትሽዎን እዮም። እዚ ከዓኒ ኩሉ ግዜ ክሪቲካል ክንከውን ዘለና ማለት ስኒ ክንፍትሾ ዘለና ባዕልና። ኣነ ሕጂ ከምዚ ኢታት ኣርእስቲ ከምፅእ ከለኹ ከዓ ኣብቲ ሕብረተሰብና ከዓ ዝተፈላለየ ምልክት ስለ ዝርኢ ዘለኹ፣ እስከ እዚ እስከ እንተሓጊዝዎም፣ ንሓደ ሰብ ጥራይ ከማን እንድሕር ሓጊዝዎ ናይ ድቃሱ ከስተኻኽል ክኢሉ በቲ ናተይ ቪድዮ፣ ወይ ክልተ ሰባት እኹል እዩ። ተረዲኹምኒ? እቲ ኣነ ዝህበኩም ሓሳብ ወይ ሓበሬታ ከዓኒ ወይ ባዕለይ ዝፈተንክዎ እዩ፣ ባዕለይ ከዓ ፅቡቅ ገይረ ዝፈተሽክዎ እዩ። ባዕልኹም ግን ከዓ ኩሉ ግዜ ክትሓትሉ ትኽእሉ ኢኹም። ድማ ከቢድ ነገር ሳዕቤን ዘለዎ ጉዳያት ኣይነግረኩምኒ ኣነ ማለት ስኒ ሓላፍነት ከማን ኣለኒ ከም ሓደ ኮንተንት ክሪኤተር ዘይከውን ነገር ስኒ ከቕርበልኩም ኣይደልን እየ። ኣብኡ ሕጂ ዝተፈላለየ ኣብቲ ናይ ድቃስ ዝተፈላለየ ቆፅሊ መፅሊ ነጊረኩም ኣለኹ። ሓንቲ ከማን ኣብዚ ኣብኡ ዘይነገርኩም ወይ ዘይዘከርክዋ ንኣብነት ብቐሊሉ ክትፍትንዎ ትኽእሉ። እዚኣ ፈትንዋ በጃኹም ከ ኣብ ታሕቲ ፀሓፉለይ። ናይ ድቃስ ብሕልፊ ፀገም ዘለኩም ወይ ኮንሰንትሬሽን ፀገም ዘለኩም ወይ ክስታይ ዝኾነ ክተንብቡ ከለኹም ያ ፎኩስ ክትገብሩ ዘይትኽእሉ ቀላል ነገር ጥዑይ ኦላይቭ ኦይል እንድሕር ኣለካ፣ ኦላይቭ ኦይል፣ እዚ ኦልዮ ዲ ኦሊቫ ንሳላጣ ንጥቀመሉ ጥዑይ እንተተኻኢሉ ከዓኒ እቲ ያ ኦርጋኒክ ዝኾነ፣ ቢዮ ዝኾነ፣ ኳሊቲ ዘለዎ ወይ ኳሊቲ ኣለዎ ድዩ የብሉን እንድሕር ኢልካ ትጠራጠር ኮንካ ከዓ ኣብ ፈትሾ ኣብ ጉግል እቲ ናትካ ኦላይቭ ኦይል ክሳብ ክንደይ ጥዑይ ብርኪ ኣብ ከምኡ ከማን፣ ያ ዝተፈላለየ ኳሊቲ ኣሎ። ሓንቲ ማንካ ኦላይቭ ኦይል እዚኣ ፈትንዋ በጃኹም። ኣነ ንባዕለይ ወስዶ እየ ኣብ ዝዘከርክዎ ግዜ። ኦፍ ኮርስ፣ ዘይቲ እንድሕር ዘይሰማማዓካ ኮይኑ፣ መዓንጣኻ ኣብ ከምዚ ዕግርግር ቀልጢፉ እንድሕር ይብለካ ኮይኑ፣ ኣነ ፀገም የብለይ ናብ ከምኡ ዘይቲ ገለ ወይ ከቢድ ዘይቲ ዘለዎ እንድሕር በሊዐ። ገሊኡ ሰብ ከዓኒ ኣብኡ ሴንሲቲቭ እዩ። ዘይቲ ሴንሲቲቭ እንድሕር ኮንካ ኦፍ ኮርስ ምሳኻ ኣይትኸይድን እያ። ንኖርማል ሰብ ግን ንብዙሕ ነገር ንበይና፣ ንእሽተይ ቪድዮ ክሰርሓላ ክፍትን እየ ናይ ኦላይቭ ኦይል ጥራይ እንታይ እንታይ ከማን ፅቡቅ ከም ዝኾነ፣ ንድቃስ ጥራይ ኣይኮነን ንብዙሕ ወዝ ናትካ ከማን ይቕይሮ እዩ። ናይ ቆርበትካ፣ ርስሓት ዘሎ ብነብስኻ የውፃልካ እዩ ብዙሕ ነገር። መቸም ሓንቲ ማንካ ኖርማል ናይ ክስታይ ንበልዓ እዚ ናይ ምግቢ፣ እንድሕር ርግፀኛ ዘይኮንካ ይሰማማዓካ ድዩ ኣይሰማማዓካን ብንእሽተይ ማንካ ፈትኖ። ንፅብዑ ፅንሕ ኢልካ ከዓ ብዓባይ ማንካ ትፍትኖ። እቲ ቅያር ኣብ ነብስኻ ወይ ኣብ ሓንጎልካ ዘለካ ከዓ ክትከታተሎ ፈትን ወይ ከመይ ይስምዓካ ኣሎ ከመይ ደቂስካ ትሪኦ ክትፈትንዎ። እዚ ቀሊል ነገር እዩ። ኣብ ገዛና ዘሎ ቀፃሊ እዩ። ኦላይቭ ኦይል ጥዑይ እንድሕር ኣለካ፣ ካልእ ከዓኒ ኣብ ክስታይ፣ ጋስትሪቲስ ዘለና ያ እዚ ልክዕ das kann ich dir nicht sagen። ያ ዕግርግር ዝብሎ ሰብ እንድሕር ኮይኑ፣ ኦፍ ኮርስ ከምዚ፣ ምስቲ ናትካ ኩነታት ክትከይድ ኣለካ። ኤንድ ኦፍ ኮርስ ብኣሙ ሕጂ ኣነ እንታይ ተጋግየ ናይ ንኮ ገዓት በሊዕና፣ ናይ ምሸት ከዓ ዘይተሓሰበ ብዘይ መደብ ሬስቶራንት ወፂና። እዚ እንዳ ዓሳ፣ ዓሳ ከዓ ትፈልጥዎ ኢኹም ከቢድ እዩ። ሽዑ ከይተረድኣኒ ቀቅድሚ ምድቃሰይ ከዓ እሳ ወሲደ እያ። እውይ ዕግርግር ኢልኒ ንዓይ ንኣብነት እያ። እዚ ከዓ ኣይከውን እዩ። ኦፍ ኮርስ ገዓት፣ ጠስሚ ገለመለ እንድሕር በሊዕኻ ናይ ምሸት ከዓ ኣጋጣሚ ብዘይ መደብ እዩ ነይሩ። ከምዚ ዝብለኩም ዘለኹ እንዳ ዓሳ ኸድና ኣብኡ ከዓ ብዙሕ ዘይቲ እዩ ነይርዎ እቲ መግቢ። ሽዑ በቃ ዓራት ምስ ሓለፍኩ ውይ ዕግርግር ኢልኒ። ኦፍ ኮርስ ፅቡቅ ኣይነበረን፣ ጌጋ እዩ ነይሩ። ኣይዘከርክዎን ግን ሽዑ ከዓ ኢና ናይ ምሸት ኢና በሊዕና፣ you know። ሶ፣ ክትሪኦ ኣለካ ምስቲ ኩነታትካ ከመይ ኣሎ መዓንጣኻ። ኦፍ ኮርስ ዝኾነ ነገር ከዓኒ ኣብ መግቢ ድዩ ኣብ ቆፅሊ ከማን እኳ፣ ክትሓስብ ኣለካ መዓስ ኢኻ እንታይ ትወስድ ተረዲኹምኒ። ግን እቲ ኣብ ቪድዮ ከዓ ረኣይዋ ኣብኡ ላትኩም ካልእ ከማን ዝበልክዎ ኣብኡ ሕጂ መሊሰ ክደግሞ ኣይደልን እየ። ናይ ድቃስካ ግን ድቃስ ስለምንታይ ከዓ እዚ ኢታት ዘምፅኦ ዘለኹ ድቃስ ልዕሊ መግቢ እዩ እመኑኒ። ማለት ስኒ ክንዲ መግቢ ብውሕዱ እዩ። ድቃስካ እንድሕር ፅቡቅ ዘየለ ብዙሕ ኳሊቲ ናይ ህይወት ኢኻ ትኸስር ማለት እዩ ብሓፂሩ። ኮንሰንትሬሽን ድዩ ዓቕልኻ ከማን ከም ቀደምካ ኣይኮንካን፣ ጠባይካ ከም ቀደምካ ኣይኮንካን። በቃ ድቃስ ስኒ መግቢ እዩ ብሓፂሩ። So that's why እዚ ኢታት ይብለኩም ኣለኹ። ከምኡ ከማን ሚ ታይም ትብል ቪድዮ ንእሽተይ ሰሪሐልኩም ነይረ። እዚ ስፖርት ምግባር ድዩ ኣብ ፍሬሽ ኤር ናብ ደገ ምውፃእ፣ ቁሪ ኣሎ ዶ ፀሓይ በርቲዓ ዶ ኢልካ ከዓኒ፣ ገዛ ጥራይ ዘይምህላው ኮፍ ዘይምባል፣ እዚ ሶሻል ላይፍ፣ እዚ ሶሻል ሚድያ ኣጠቃቅማኻ፣ ክትቅንሶ ክትፍትን ፈትን። ብርካ 10 ግዜ ሶሻል ሚድያ ጥራይ እንድሕር ትውዕል ከካ ከማን ንሱ ንባዕሉ ንድቃስካ ብሕልፊ ናይ ምሸት ክርብሾ ይኽእል እዩ ወይ ክፉእ ነገር እንድሕር ርኢኻ። ሕጂ ንኣብነት ብኣምሆይ ሓንቲ ንእሽተይ ቪድዮ ቀልጢፈ ዓፅያ ኣይረኣኽዎን፣ ግን ከምዚ ደም እንድዒ ሰብ ድዩ I don't know፣ ብጣዕሚ ክፍእቲ ቪድዮ ኣብዚ ቲክቶክ እዩ። ቀልጢፈ ዓፅያ፣ እንታይ እቲ ኣርእስቲ ከማን ኣይፈልጥን እየ። ብርክ ኣነ ኣይፃወሮን እየ። ከምኡ እንድሕር ርኤ ኣብ ሓንጎለይ በቃ ይርብሸኒ፣ ፀፀኒሑ ከዓ ይመፅእ። ሶ እዚ ከምዚ ኢታት ከማን ደም ዘለዎ ድዩ ከቢድ ዘሰንብደካ ጉዳያት ኣብዚ ቪድዮ እንተዘይሰቐልና ፅቡቕ ነይሩ ብእውነት። ብርክ ደቅና ከማን ንሕና ንጥቀመሉ ሞባይል እዮም ዝጥቀሙ። ኣሎራ እቲ ቪድዮ ከማን እሱ ቲክቶክ እንድሕር እቲ ቆልዓ ኣትዩ፣ እቲ ቆልዓ እንድሕር ከምኡ ርእይዎ ኣብዘይ ናቱ ትራውማ ክኣቱ ይኽእል እዩ። ንዓቢ ከማን ንባዕሉ ፅቡቕ ኣይኮነን። ብቃል ክትሰምዖን ብስእሊ ክትሪኦን ከዓ ነንበይኑ እዩ። ብቃል ከማን እኹል እንድዩ፣ ብስእሊ እንድሕር ርኢኻዮ ከዓ ዝገደደ እዩ። ሶ ኣብዚ ሕጂ እንታይ ኣስተብሂለ፣ ከምዚ ናይ ብሓቂ ዘሰንብደካ ቪድዮታት ኣሎ ብዚ ናይ ሓበሻና፣ ማለት ዝተፈፀመ ናይ ብሓቂ እንድዩ። ስቕ ኢሎም ክሰንብዱና ኢሎም ኣይኮን፣ ንሓበሬታ ኢሎም እዮም ዘምፅዎ ዘለዉ። ኣብ ከምዚ ቪድዮ ክትሰቕሎ ግን ኣድላይ ኣይኮነን። ንባዕልና ብሕልፊ ሰብ ኣብ ፅቡቕ ኩነታት ዘየለ ወይ ከምዚ ናተይ ሴንሲቲቭ ዝኾነ ኣይፃወሮን እዩ። ስለዚ ኣብ ከምዚ ኢታት ከዓ እንድዒ ጥንቅቕ እንተንብል፣ እቲ ቪድዮ ንሰቕሎ፣ እቲ ቃላት ንዛረበሉ፣ እቲ መልእኽቲ ንሰዶ ፅቡቕ ነይሩ። And ብዝኾነ ግን ዝኾነ ምልክት እንድሕር ርኢኻ ዲፕሬሽን ኣለኒ ትብለሉ ግዜ ከዓ ብዝከኣል መጠን ሓገዝ ድለዩ፣ ሓገዝ ድለዩ። እዚ ከዓ ኣገዳሲ እዩ። ከሎ ግና ሓገዝ ክትደሊ ኣብዚ ዓዲ ንኣብነት ኣብዚ ከባቢ ፍራንክፎርት ኣላ ሓንቲ ሓፍትና ብናይ ቻይኒዝ ያ ተምህሮ እያ ማለት ናይ ቻይኒዝ ሜዲሲን እያ ተማሂራ። እዚ ናይ ባህላዊ ኣነ ዝኣምነሉ ብጣዕሚ፣ ንስኻትኩም እንድዒ ተመክሮ ኣለኩም ድዩ? ኣነ ብጣዕሚ እየ ዘድንቆ and ጠቃሚ ዝብሎ እዩ። ጉድኣት ከዓ ዘይብሉ፣ ከምዚ ሞደርን ሜዲሲን ዝያዳ ጉድኣት ዘለዎ ኮይኑ ይስማዓኒ ኣብ ብዙሕ ጉዳያት፣ ኣብ ኩሉ ዘይኮነ። ሶ ሕጂ ያ ናብኣ ከዓ ንዓኣ ከዓ ክትፍትሽዋ ትሰማማዓኩም ድያ ወይ ቆፀራ ክትወስዱ ወይ ክትሓስብሉ ማለት ኣብ ያ ማለትስ ከምዚ ብትግርኛ እዩ ብሓፂሩ፣ ትግርኛ ማለት እሱ ንባዕሉ ዓቢ ሓገዝ እዩ። ኣብዚ ዘለኹም ዓዲ ኣብ ጀርመን ድሕር ዘየለኹም ከማን ኣብ ዓድኹም ከምኡ ዓይነት ያ ዝጥቀሙ ፕራክሲስ ክትሓቱ፣ እሳቶም ንባዕሎም ከይነገርካዮም እዮም ዘለልይዎ። ባይ ዘ ወይ እቲ ኢንትረስቲንግ ናቶም ማሽን ገለመለ ኣየድልየኒ እዩ። ብጣዕሚ እዩ ዝገርም። እቲ ሰብ ሕጂ እቲ ሰብ እንታይ ድዩ፣ ገሊኡ ሰብ ትምህርቲ ዘይብሉ ወይ እንድዒ ወይ እኹል ዘይፈተሾ ጥንቁልና ይመስሎ። ፐርከ ኣብኡ ከላ እያ ትነግረካ። ጭንቀት ኣለካ ድዩ? እንታይ ዓይነት ጭንቀት ኣለካ? ስምባደ ኣለካ ድዩ? ካብ ብንእሽተኻ ድዩ እቲ ስምባደ ዘሎ ብሓንጎልካ ሕጂ ድዩ? እሱኢታት የለልይዎ። ቅድሚ ሕጂ ኣብ ካልእ ቪድዮ ገሊፀዮ ነይረ ብምንታይ እዮም ዘለልይዎ። ሕጂ እቲ ሰብና ግን እኹል ኣፍልጦ ስለ ዘይብሉ ናይ ከምኡ ብምንታይ ከም ዘለልይዎ ጥንቁልና ይመስሎም። ጥንቁልና ግን ኣይኮነን እያ። ኣብዚ ሕጂ ኮምፒውተር ቶሞግራፊ ገይሮም እዮም ዝፍትሹኻ። ሓንጎልካ ከመይ ኣሎ ወይ ብዘረባ ይፍትሹኻ። ኮምፒውተር ቶሞግራፊ ከዓ ፈሊጥኩም ኣለኹም፣ ከምዚ ቆፎ ዝመስል ይእትውኻ፣ ሓንጎልካ ይርእይዎ። And ብዘረባ ማለት እዩ፣ ብጠባይካ፣ እቲ ጠባይካ እንታይ ልምዲ ናትካ ኢሎም ይፍትሽዎ ማለት እዩ። ብከምኡ የለልይዎ ክእሉ እዮም። ዝተፈላለየ ተራፒ ኣብ ከምኡ ከዓ ዘሎ። ኣብ ናይ ሞደርን ሜዲሲን ከማን ዝተፈላለየ እዩ ዘሎ። ስለዚ ከኒና ስኒ መፍትሒ ኩሉ ኣይኮነን። ስለ ሓኪም ዝበለና ከኒና ክወስድ እየ ኢልካ ዘይኮነ፣ እቲ ከኒና ኸ እንታይ ሳዕቤን ኣለዎ፣ እንታይ እንተገበርኩ ክሓይሽ፣ ባዕለይ ከ እንታይ ክቕይር ኣለኒ ኣብ ህይወተይ፣ ነዚ ዘለኽዎ ፀቕጢ ዝወፃሉ መገዲ ኢልካ ክትፍትሽ ይሓይሽ። And ከምዚ ዝብለኩም ዘለኹ ሓኪም ኣይኮንኩን፣ ግን ኣገዳሲ ኣርእስትታት እዩ ዝብሎ። እቲ ማይንድሴት ናትና ከማን ክንቅይሮ ክንፍትን ኣለና ብዙሕ። ማይንድሴት ማለት ከዓ ማይንድሴት ከዓኒ እንታይ ድዩ ኣተሓሳስባና። ኣተሓሳስባና ከዓ እንታይ፣ ሰብ እንታይ ክብለኒ እዩ፣ እዚ ንባዕሉ ዝኸፍ ማይንድሴት እዩ። ሰብ ብዛዕባ ይዛረብ ኣሎ፣ ሰብ ያ ኣይረብሕን እየ ወይ ዕድል የብለይን፣ ክላእ ኣነ ደኣኒ ዕድለይ ክፉእ እዩ ኩሉ ግዜ። እዚኢታት ብጣዕሚ ብጣዕሚ ዲስትራክቲቭ ኣተሓሳስባ እዩ። ንዓኻ ሓደ ነገር እንድሕር ዘይቀንዓካ ናትካ ማለት ኣይኮነን። ኣብዚ እዋን እዚ ዝበለፀ ከማን ዝፅበየካ ኸውን። መርመራ ናይ ህይወት ከዓ ኣይውዳእን እዩ፣ ተረዲኹምኒ? ስለዚ ከምዚ ጌርና ሓንጎልና ባዕልና ኣይንስረቆ። ብርከ እቲ ኣተሓሳስባ ንባዕሉ ናብ ሕማም ዘድህብ ኣሎ፣ ናብ ጥዕና ዘድህብ ኣተሓሳስባ ከዓ ኣሎ። ሰብ ከዓኒ ኢሉ ኣይበለ ወላ ሓደ ንዓኻ ዝትንክፈካ ኣይኮን፣ ዘረባ ጥራይ እዩ። ስለዚ ስኒ ንሓንጎልና ብኸምኡ ከማን ክንርብሾ የብልናን በሃሊት እየ። ሰብ ከዓኒ ኩሉ ግዜ እዩ ገለ ዝረኽበልካ። That's also typical ናይ ሰብ ምሽ ኣለኩም። እቲ ሰብና ኣባና ጥራይ ከዓ ኣይኮን፣ ናብ ኩሉ ዘሎ እዩ። ሰብ ፅቡቅ እንዳስራሕካ ከማን ክፉእ ክደልየልካ እዩ ዝፍትን። ቅኑዕ እንዳ መገዲ እንዳኸድካ ከዓኒ ክዕንቅፈካ ይፍትን። So እዚ ከዓ ኣብ ኩሉ ዘሎ እዩ። ቅንኢ ድዩ፣ ሕስድና ድዩ፣ እቲ ሰብ ንባዕሉ ከምኡ ዝገብር ከዓ ናይ ጥዕና ምልክት ኣይኮነን። ክፉእ እንድሕር ብዛዕባኻ ይዛረብ ኣሎ፣ ዘይገበርካዮ ወይ ብናትካ ሕሉፍ እንድሕር ንዓኻ ዳውን ክገብረካ ፈቲኑ፣ እሱ ንባዕሉ ኣብ ፅቡቅ ደረጃ የለን በሃሊት እየ ኣነ። ኣበይ እያ ዘላ እዚኣ ሓኪም? ኣብ ጀርመን እያ ዘላ ኣሕዋተይ። ሕጂ ኣነ ኣብዚ ገሊኡ ሕቶ ይቆልቦ ኣለኹ እንዶ፣ ከምቲ ኩሉ ግዜ ዝብለኩም እንዳተዛረብኩ ግን በቲ ትግርኛ በቲ ጀርመን ከንብብ ኣይክእልን እየ። ግን ኣነ ወላ ሓደ ይረኽበሉን እየ። ከምኡ ከዓ ሬክላም ኣይገብረላን እየ ዘለኹ። ኣነ ሓንቲ ክብለኩም ዝደሊ እንታይ እያ? ፈትሽዋ ማለት ወይ ሕተቱላ። ክንደይ ሰባት እዮም ዝመፅዋ ካብ ሙሉእ ዓለም? And ከይደ ኣለኹ ኣነ ንባዕለይ፣ ካልኦት ኣሕዋተይ ከይዶም ኣለዉ፣ ዝሓገዘቶም ቤተሰብ ኣለውኒ። በቃ ማለተይስ ኣነ ሬክላም ኣይገብረላን እየ ዘለኹ፣ ወላ ሓደ ርክብ የብለይን ብሓፂሩ። ግን ይፈልጣ እየ፣ of course፣ ያ ከም ጓል ዓድና፣ ካልእ ግን ወላ ሓደ። ኣነ ግን ስለ ትግርኛ ትዛረብ ኢለ እምበር ኣብ ዓድኹም ከማን ከምኡ ዝኣመሰለ ትምህርቲ ቅድሚ ሕጂ ኣብ ስዊስ ንሓደ ሓውና ኣብኡ ርእየሉ ኣለኹ። ካልኦት ማለተይስ ሓበሻ ዘይኮኑ፣ ንኸምኦም ከዓ ክትፍትን ሓቂ ሓይሽ። ናታ ዋጋ ግን ብሉፅ እዩ። ማለተይስ ኣብ ካልእ ከምኡ ዋጋ ኣይትረክብን ኢኻ። ኣብ ካልእ ከማን ከይደ ኣለኹ፣ ብጣዕሚ ክቡር እዩ ኣብ ካልእ። ኣብ ናታ ግን ሕሱር እዩ፣ ማራ ሕሱር እዩ ከማን። ንሓበሻና ክቡር ይመስለና። እዚ ከማን ጌጋ ርድኢት እንዲ ዘለና፣ ኣብ ዘይከውን ገንዘብና ክነጥፍእ ቅጭጫ ይብለናን እዩ። ኣብ ከምዚ ግን ንቁጥብ ኢና። ናብ ጥዕና ግን ብጣዕሚ ሕሱር እዩ ናታ ዋጋ። ሓቂ ሓይሽ በቲ ናተይ ዝረኣኽዎ ናይ ካልኦት ደቃይቕ እንዳቆፀሩ እዮም ዘሕክሙኻ። ዝያዳ ክቡር እዩ በቃ ብሓፂሩ። ናይ ብሓቂ ከየሕግዙኻ ድዮም። እሳ ግን ሓቂ ሓይሽ ሰዓት እያ ግዜ ትወስደልካ፣ sometimes even more ከከም ክስታይ። ግን ሰዓት ርግፀኛ በቲ ሕሱር ውሑድ፣ I don't know ሕጂ ክንደይ ከም ዘሎ፣ ኣብዚ ቀረባ ግዜ ግን ክስታይ እዚ I don't know፣ እንድዒ ትሕቲ 70 ቅርሺ እዩ ነይሩ ቀደም። I don't know ሕጂ ግን ኣብዚ እዋን እዚ ክንደይ እያ ትወስድ። ያ እንታይ እየ ክነግረኩም? ኣብቲ እንታይ ይነግረካ ኣለኹ ምሽ ሓወይ፣ ኣብቲ ዩቲዩብ ኢኻ ትሓድጎ እቲ ሕቶ ዘለካ። ኣብ ከባቢ ፍራንክፎርት እያ ዘላ እዚኣ እቲኣ ቀንዲ። ኣብ ካልእ ከማን ግን ክትከዱ ትኽእሉ ኢኹም። ናተይ ቀንዲ ግን ኮሎ ገና ዝኾነ ዲፕሬሽን ምልክት ክትርኢ ከለኻ ኮሎ ገና ክትፈትሖ ፈትን። ነዊሕ ምሳኻ ክገብር የብሉን። ብርከ ዝተፈላለየ ደረጃ ስለ ዘለዎ። ኦልሬዲ እንታይ ዝበሃል ማራ ድቃስካ 10 ግዜ ክከብደካ ከሎ ወይ ድቃስ፣ እሱ ሕጂ ሓደ ካብቲ ምልክት እዩ ዝበሃል። ድቃስካ እንድሕር ከም ስሩዕ እንድሕር ዘየለ እያ። And ሳልሳይ ደረጃ እዩ ኦልሬዲ፣ you know። So እቲ ድቃስ ንባዕሉ ብኸምኡ እየ ከዓ፣ ብኸምኡ እየ ከዓ ከምዚ ኢታት ቪድዮ ገና ከማን ካልእ ከምፃልኩም ክፍትን እየ ብናተይ ዓቕሚ ማለት እዩ። ክጠቕመኩም ድዩ ኣይጠቕመኩም ከዓ ኣብ ታሕቲ ትፅሕፉለይ። ሕቶ ገለ ግን ኣብዚ እንዳንበብኩ ከቢድ እዩ። ኣበይ ክንረኽባ? ፍራንክፎርት። ኣብቲ ዩቲዩብ እንድሕር ሓዲግኩምለይ ሕቶ ኣብኡ ኣድራሻ ክሓድገልኩም እየ። ፀገም የለን። ንኻልኦት ክንደይ ሰዲደሎም ኣለኹ። ናይ ዲፕሬሽን ጥራይ ኣይኮነትን፣ ባይ ዘ ወይ፣ ብጠቕላላ ናይ ጥዕናኻ ኩነታት ክትፈልጦ፣ ክትሪኦ። እቲ ፅቡቕ ናይዚኦም ከምኡ ዝገብሩ ከዓ እንታይ እዩ? ኮሎ ገና እዮም ኣብ ነብስኻ ዝርእይዎ። ከምዚ ምስ ሓመምካ ኣይኮኑን ዝፈልጥዎ። እሱ እየ ከዓ ብኸምኡ እየ ዝኣምነሉ ዝያዳ ካብዚ ሞደርን ሜዲሲን። ማለት ሞደርን ሜዲሲን ኣሎ ግዜ ሞደርን ሜዲሲን ጥራይ ክሕውየካ ዝኽእል ወይ ክሕግዘካ ዝኽእል፣ ክሕውዩኻ ድዮም ኣይሕውዩኻን እኳ ካልእ ጉዳይ እንድዩ። ክንደይ ሰብ ከዓ ብሞደርን ሜዲሲን ኣብ ዓመት ዝጉድኡ ኣለዉ። ብሓፂሩ ስታቲስቲክ ኣሎ። ውሑዳት ከዓ ኣይኮኑን ኣብ ዓመት ብሳዕቤን ናይ ሜዲኬሽን ወይ ብጌጋ ሜዲኬሽን። ስለዚ ስኒ ሓኪም ስለ ዝኾነ ክኣምኖ እየ ዘይምባል፣ ኩሉ ግዜ ባዕልኻ ኢኻ፣ ናትካ ሓላፍነት እዩ። ህይወትካ ጥዕናኻ ናትካ ሓላፍነት እዩ። ያ፣ ሶ ዝኾነ ዝብለኩም ሰብ ኣነ ድየ ካልእ ሰብ ድዩ ከማን check it, yeah, do your own research። ከምኡ ጥራይ ክብለኩም ዝኽእል። ከምኡ ከማን እዚ ኮስሜቲካ ኣብዚ ሕጂ ብዙሕ ይርእየ። እዚኣ ሻምፖ ፅብቕቲ እያ፣ እዚኣ ታብሌት ንፀጉርካ ፅቡቅ እዩ፣ እዚ ከኒና ንቆርበት ክንተጠቐማ፣ እዚ ከኒና ንፀጉርክን ናይን። ፕሊዝ ቅድሚ ምእዛዝካ ፈትሾ። ኣብ ኢንተርኔት ብቐሊሉ እቲኣ ሽም ሂብካ ትራስት ፓይለት ዝበሃል ኣሎ፣ ቅድሚ ሕጂ ኢለኩም ኣለኹ። ያ፣ እንታይ ኣርቲክል ኣሎ ብዛዕባ እዚኣ ክስታይ፣ እዚኣ ሻምፖ ወይ እዚኣ ከኒና፣ ብሕልፊ ከኒና ገለ እንድሕር ኮይኑ፣ ዋይ ከኒና ትወስድ እንድሕር ካልእ ኣመጋግባኻ ዘይትቐይር፣ ዋይ ንፀጉርካ ከኒና ትወስድ? ያ፣ ኦኬ፣ ናይ ብሓቂ ፀገም እንድሕር ኣለካ፣ ኩሉ በብሓደ ይኸይድ እንድሕር ኣሎ፣ ኦፍ ኮርስ ግዜ ይህልው እዩ ብጥዕና፣ ግን ክትፍትሾ ኣለካ እንታይ ዓይነት እዩ። ኣብዚ እዋን እዚ ብዙሕ ኣሎ ናይ ቻይና፣ እዚ ፅቡቅ ኢሎም ድማ ኣሽሓት ኢኻ ከዓ ትኸፍለሉ። ሕጂ ብኣሞይ ሓንቲ ሓፍትና ከምኡ ለጢፋ ፈትሸ እያ፣ ብኸምኡ እያ ኣጋጣሚ እዚኣ ዘኪረ ንበይና ከምፃልኩም ክፍትን እየ። እሳ ንፅቡቅ ኢላ እያ ኣምፅያትልና፣ ንዓይ ኮንኩን ነቐፌታ ናብ ኣይኮነን። ንፅቡቅ ኢላ ባዕላ ከዓ ስለ ትጥቀመሉ ዘላ። ግን እንተንብብክዎ እመኑኒ ኣብ ትራስት ፓይለት ፈትሸያ፣ ፈትሽዋ እንድሕር ርኢኹማ እቲኣ ቪድዮ። ካልእ መዓልቲ ሜቢ ከምፃልኩም እየ፣ እንታይ ዓይነት ሻምፖ እያ ሽማ ከማን ኣይዝክራን እየ። ኤኒዌይ ማራ ክቡር እዩ። ኣብ ክንዲ ንታብሌት ን70 ቅርሺ ድዩ ወይ 80 ቅርሺ ዝህብ፣ ኣነ ንፀጉረይ ጥዑይ መግቢ 80 ቅርሺ ሂበ ክገዝእ ይሕሸኒ። ሶ እንታይ ድዩ ርእያ ፈትሸያ፣ ክልተ ሰባት ጥራይ ካብዚ ኩሉ ህዝቢ ዝፀሓፈ ብዛዕባ ሻምፖ ክልተ ድዮም ሰለስተ ሰባት ጥራይ ጥዑይ ፅሒፎም። ኩላቶም ፅቡቅ ኣይኮነን፣ ናይ ኣሊ ኤክስፕሬስ፣ ካብ ኣሊ ኤክስፕሬስ ኣምፅኦም እዮም፣ ካልእ ሽም ለጢፎም ኣሽሓት ዝሸጥዎ ዘለዉ። ብጀርመን ቋንቋ እዩ ከማን ኣይነበረን፣ ብካልእ ቋንቋ እዩ ነይሩ። ግን ኣተርጉመዮ ብጉግል ገይረ እንታይ እዮም ዝብሉ ዘለዉ። ግን ኩሉ ከዓ ሓደ ወይ ክልተ ነጥቢ ካብ ሓሙሽተ ጥራይ፣ ሓደ ነጥቢ ዝሃቡ መብዛሕትኦም ሓደ ነጥቢ እዮም ሂቦማ ነቲኣ ከኒና። ሶ ሕጂ ኣብ ከምዚ ክስታይ ክንገብር ኣለና፣ ምጥንቃቕ የድልየና እዩ ብሓፂሩ። ያ፣ ክስታይ ዘይምግባር ያ። ሶ ኤኒዌይ እዚ ከምኡ ከዓ እዚኦም ፍርሓት ዘለዎም፣ እዚ ፍርሓት ሕጂ ኢለዮ ኣለኹ ኣብ ካልእ ቪድዮታት፣ ካብ ምንታይ እዩ ዝመፅእ ከምዚ ፍርሓት? ፓኒክ ኣታክ ኣብ ብዙሓት ሰባት እዩ ዘሎ ኣብዚ እዋን እዚ። እዚ ከዓ ዝተፈላለየ ምክንያት ኣለዎ። ባይ ዘ ወይ ሕጂ ንኣብነት ሓንቲ ከም ነጥቢ ጥራይ ዝህበኩም፣ እዚኣ ንበይና ቪድዮ ክሰርሓላ ክፍትን እየ ብዓቕመይ። እንታያ እዚ ንኣብነት እዚ ናይ ኮሮና ክታበት ንባዕሉ ኣብ ክንደይ ሰብ ጠባይና ቀይሩ ኣሎ። ኣስተብህሉ፣ ድሕሪ ኮሮና ክታበት እስከ ፀሓፉለይ ኣብቲ እንታይ እንታይ ከም ዘጓነፈኩም። ናቱ ቪድዮታት ከምፅእ ክፍትን እየ። ያ፣ ኣብኡ ከማን ተጠንቂቕካ እንዲ ኩሉ፣ ግን እቲ ዝፍቀድ ከዓ ሼር ክብሎ ክፍትን እየ። ክታበት ዝገበርኩም እንታይ ኣስተብሂልኩም ኣብ ህይወትኩም፣ ኣብ ነብስኹም እንታይ ቅያር ፈጢሩ ኣሎ? እንታይ ኣስተብሂልኩም ኣለኹም? ኣብ ጠባይኩም ድዩ ኣብ ነብስኹም ድዩ? ሕጂ ክታበት ሕጂ ተራ ሰብ ኣይኮኑን ተኸተቡ ኢልና። መንግስቲ ብዓቢኡ፣ ሓካይም ብዓቢኡ፣ ሳይንቲስት ብዓቢኦም እቲኦም ከምኡ ግበሩ ዝበሉና ግን ባዕሎም ኣይተኸተቡን። ክትፈልጡ ዘለኩም እሱ እዩ እቲ ፀገም። ስለዚ ኣብ ከምዚ ከማን ብከምኡ ክሪቲክል ንኹን። ዝኽእልና ንዝኾነ ሰብ ኣይንእመን ጥራይ ክብለኩም ዝደሊ። ሕጂ ናይ ክታበት ንበይኑ ካልእ መዓልቲ ኣይ ሆፕ ከምፃልኩም ክኽእል እየ፣ ክፍትን እየ። እንታይ ኸ እንተገበርና ይሓይሽ ድሕሪ ክታበት? And ረኣይ፣ ግን ሓንቲ ክሓተኩም ዝደሊ፣ እዚኣ ቪድዮ ክሰቕላ እየ ድሓር ሎሚ ወይ ፅባሕ ኣብ ዩቲዩብ። ኣብኡ ፅሓፉለይ እንታይ ኣስተብሂልኩም፣ እንታይ ዓይነት ኣርእስቲ ኸትደልዩ። ብርከ ኣነ ሓቂ ሓይሽ፣ ዶክተር የሳ ናይ ኩሉ ዲኺ ከይትብሉን እምበር፣ ሓቂ ሓይሽ እቲ ናተይ ኣፍልጦ እየ ክህበኩም ዝደሊ እምበር ሓኪም እየ ወይ ብልፅቲ እየ ገለ ክብል ኣይኮንኩን። ተረዲኹምኒ? እቲ ኣነ ዝፈልጦ ግን ሼር ክብሎ ደስ ይብለኒ። ሓጋዚ እንተኾይኑ ማለት እዩ። ክሕግዘኩም ከዓ ተስፋ ይገብር። ኣለዉ ከዓነ ዝምስክሩለይ ብዙሓት ማለት እዩ። ከምዚ ብውሽጢ ዝሓተቱኒ ድዮም ወይ ኣብ ኖርማል ህይወት ዝነገርክዎም ድየ፣ ያ እቲኣ ዝበልክንስ ሓጊዛትኒ እዚ፣ ስለዚ ስኒ ስለምንታይ ከ ንኻልኦት ሼር ዘይብሎም ኣብ ርሑቕ ዘለኹም፣ ዋይ ኖት ኢለ ይነግረኩም ኣለኹ ማለት እዩ ብሓፂሩ። ሶ ናይ ግድን ከዓ ኣብ ከምዚ ኣርእስትታት ሓኪም ክትከውን ዲግሪ ክትሰቅል ኣይኮንካን፣ ተረዲኹምኒ? ኣነ ናይ ኢኮኖሚክስ እየ ተማሂረ፣ እዚ ካልእ ጉዳይ እዩ። ያ እዚ ፀሓይ ከም ገለ እዋ ሓቅኻ ኣፍሪሕካ ዶ? ያ እዚ ክስታይ ኮይኑ ኣሎ፣ ደቢኑ ኣሎ ልቺ ኤንድ ያ ሓቅኻ ኢኻ። ሶሪ፣ እዚ ዓይነይ ድዩ ገፀይ ድዩ ተቐይርኩም ኣሎ። ያ ሓቅኻ ኢኻ። ኢትስ ኦኬ፣ ፅቡቕ የለን ክስታይ። ያ ኣይ ኖ፣ ግን ደሓን ኣነ ከዓ ኣብ ውሽጢ ኮፍ ኢለ ኣስተኻኺለ ክኣትዋ ኣይደለኹን። ደሓን እንድሕር ኣፍሪሐካ ሕደጎ እዚ ቪድዮ፣ እቲ ድምፂ ደሓር ኣብቲ ዩቲዩብ ዝተሰቐለ ድምፂ ጌርካ ጥራይ ትሰምዖ። ኦኬ፣ እዋይ ዘይከውን ኮመንት መቸም ኣብ ክንዲ ፀሊልካ ትሰምዕ። ኣይ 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 ኣይ፣ እንታይ እየ ክስሕቀሉ ድየ ክበኽየሉ? ናትኩም ኮመንት ጠፊእኒ ኣሎ። ኤኒወይ ደሓን ይኣኽለና ሕጂ፣ ካብዚ ንላዕሊ ከይትፈርሑ። ዓይኒ ኣፍሪሕና ኣሎ ዶ ገለ ዶ? ያ ዓይነይ ከዓ ፍሩይ ብነብሱ። ኣይ ካንት ሄልፕ ኢት። ዓይነይ ክንደይ በዚኣ ንዓይነይ ከዓ ክንደይ መፂኒ ኣሎ። ፈጣጥ ዶ ገለ ዶ? ውይ ዘይተውፅሉ ሰብ የለን። ግን ደሓን እዚ ከማን ባይ ዘ ወይ እዚ ቀዳማይ ስቴጅ ናይ ዲፕሬሽን ከዓ ክነግረኩም ኔጋቲቭ ቲንኪንግ እዩ። ገሊኹም ሕጂ ንፅቡቕ ዝሓሰብኮ ብኔጋቲቭ ትርድእዎ። ፈርስት ስቴጅ ቀዳማይ ደረጃ ናይ ዲፕሬሽን ከም ዝሓዘካ ተፈተሽ። እዞም ማራ ኔጋቲቭ ኣይትሕሰብ። ኣብ ክንዲ እቲ ፅቡቕ ትርኢ እቲ ሓበሬታ ትሰምዕ ሲ ዓይንኺ ዶ ዕፀዋ እቲኣ ክስታይካ እቲኣ ድምፂ ጥራይ ረኣይ። እቲ ካልእ ከዓ ገለ ሸፍኖ፣ ጨርቂ ሸፍና እቲኣ ሞባይል ናትካ፣ ድምፀይ ጥራይ ጥዑም ድምፀይ ጥራይ ክትሰምዕ። ኤኒወይ ኦኬ ኣኽለና። ውይ ኣይ ኣኽለና መስለኒ እምበር ኣብዚ ብዙሕ ነይርኒ። ግን ደሓን ሰብ እቲ ቪድዮ እንድሕር ነዊሕ ከዓ ሰብ ኣይትርእይዎን ኢኹም። ሶ እዚኣ ተኣኽለና እሞኒ ካልእ መዓልቲ ከዓ ኣብ ካልእ የራኽበና። እዚኦም ናይ ኣብዚ ትሓቱኒ ዝፀናሕኩም ናይ ፔይፓል ዶ ናይ ገለ ዶ ኩሉ ክሪኦ ፀኒሐ፣ ግን ኣይ ካንኖት ሓደ ኣፍ ጥራይ ዘለኒ፣ ክልቲኡ ብሓንሳብ ክሕውሶ ከዓ ኣይክእልን እየ። ፔይፓል ኣምፅኤ ኣለኹ፣ ረኣይዎ ደሓን ኣብቲ ዩቲዩብ በብሓደ ክስታይ ኣርእና ገለ ትብሉ ዘለኹም። ቅድሚኣ ከዓ ካልእ ሓቲትካ ነርካ፣ ርእየዮ ኣለኹ ኩሉ እቲ ትፅሕፍዎ። እሺ ኦኬ፣ እዛ ደቂስ ኦኬ። ካልእ እንታይ እየ ደልየ ነይረ? ፌስቡክ ግሩፕ እባ ከዓ ገይረ ሎሚ ንኮ ይገርመኩም። ኣብቲ ፌስቡክ ግሩፕ ከዓኒ እንታይ ሓሲበ፣ የሕዋተይ፣ እቲ ፌስቡክ ግሩፕ እንድሕር ደሊኹም ጆይን ግበሩ እሞኒ። ሕጂ ሓደ ዝኾነ ሰብ ገለ ሕቶ እንድሕር ኣለዎ ኣነ ዘይኮንኩ ዝምልስ ካልእ ሰብ ከማን ክምልስ ከም ዝኽእል። ሕጂ የሕዋተይ ኣነ ከምዚ ኣላትኒ እሞ እዚኣ ሕቶ ኣላትኒ እንድሕር ኢልካ ክስታይ ግበሩ ኢኹም። ኣብኡ ጆይን ግበሩ እሞኒ ኩላትና ነንሕድሕድና ሓበሬታ ነንሕድሕድና ክንወሃብ። ብርከ ያ እስኻ ሓበሬታ ትፈልጦ ኣነ ይፈልጦን ይኸውን፣ ኣነ ዝፈልጦ እስኻ ትፈልጦን ትኸውን፣ እንድሕር ደሊኹም ማለት እዩ። እንታይ ኢለያ ዘለኹ? ኣጆና ኢለያ ኣለኹ። ሎሚ ንኮ ኣብቲ ዋትስኣፕ፣ ኣብ ኢሞ፣ ኣብ ቴሌግራም፣ ኣብ ቴሌግራም ናተይ ኣላትኩም ኣብኡ ጆይን ግበሩኒ እሞ ሽዑኡ ዝኾነ ከምዚ ይገብረኒ ኣሎ፣ እዚ ከምዚ ኮይነ ስፖርት ነንሕድሕድና ክንከውን። ስፖርት ምዃን ከዓ Wo können wir finden den Gruppe? ፌስቡክ ግሩፕ፣ ኣብ ፌስቡክ ኣብ ናተይ ክትረኽቡዋ ትኽእሉ ኢኹም መስለኒ፣ ወይ ድማ ኣብ ቴሌግራም ናተይ እቲ ሊንክ ከዓ ኣብ ላዕሊ ኣለኩም ናይ ቴሌግራም። ኢሞ ናተይ ዘለኩም ከዓ ኣብ ኢሞ ለጢፈ ኣለኹ። ዋትስኣፕ ናተይ ዘለኩም ኣብ ዋትስኣፕ ኣላትኩም። በቃ ብኩሉ ለጢፈ ኣለኹ። ኣብ ቴሌግራም ብቐሊሉ ግን ኣብ ፌስቡክ ናተይ ከማን ሊንክ ኣለኩም፣ ኣብኡ ትረኽብዎ ትኾኑ። እስከ ኣብቲ ናተይ ፌስቡክ ፔጅ ከማን ክልጥፋ እየ እሞ ኣብኡ ጆይን ግበሩና። ሽዑኡ ነንሕድሕድና ከዓኒ ነንሕድሕድና ክንማኸር፣ ስፖርት ክንገባበር፣ ያ ማለት ስኒ ዝኾነ ሕቶ whatever, you know, because እንታይ ኣስተብሂለ ሳምታይምስ እቲ ቀሊል ነገር ከቢድ ኮይኑ ይስምዓና። ሶ ነንሕድሕድና ከዓ ኣብኡ ንደጋገፍ። ኣብኡ ጆይን ግበር ክብለካ ከለኹ ግን ማለት ከዓ ዝኾነ ሕቶ ሓቲትካንስ ኣነ ናይ ግድን ክምልሰልካ ማለት ኣይኮነን። ኣብዚኣ ከዓ ካብ መጀመርያ ክነግረኩም ይደሊ፣ ኩላትኩም ክትሳተፉ ኣለኩም። ዶክተር ሳምሩ፣ thank you, thank you። ደሓን ዶክተር፣ ደሓን ዶክተር ኣይኮንኩን ኤገን። ንማለት እየ፣ ነንሕድና ኣብኡ ክንደጋገፍ። እስኻ ተመክሮ ዘለካ፣ ኣነ ተመክሮ ከምኡ ኣይህልወንን። በቃ ስፖርት ኢች ኣዘር፣ ስፖርት ግሩፕ ንፍጠር እንደ ዝብለኩም ነይረ ካብ ቀደመይ። ናይ ዝተፈላለየ ኣርእስቲ ክትገብር ትኽእል እንዲኻ። ኣነ ግን ጀነራል ሕጂ ጀስት ኣጆና ኢለያ ኣለኹ። ዝኾነ ነገር ኣብኡ ሽዕኡ ነንሕድና ንማኽር ማለት እዩ። ንማኽር፣ ንላዋወጥ፣ ንደጋገፍ፣ ንተሓላሎ። ያ፣ ሶ፣ እዚኡ። እዋይ፣ ናይ ምንታይ እዩ? ምሽ ክብሎ ጸኒሐ? ናይ ስፖርት ኢች ኣዘር፣ sharing is caring፣ sharing is caring። ትፈልጥዎ ዲኹም? እቲ ኣነ ዝፈልጦ ኣፍልጦ እንድሕር ሂበኩም፣ ተገዲሰልኩም ኣለኹ ማለት እዩ። እስኻ ኸኣ ከምኡ፣ እንድሕር ናትካ ኣፍልጦ ኣብኡ ሓዲግካልና። ያ፣ ሶ፣ ኣብኡ ፈትሽዎ ክብለኩም ይደሊ። በቃ እዚኣ ተኣኽለና እሞ፣ ክልተ ሰለስተ ሕቶ ሓቲቶምኒ ሎሚ ቅነ እዚኦም ደቂ ጀርመን ከኣ ኩሉ ግዜ ምድግጋም እንድዩ ናይ ጀርመን። ካብቲ ናይ ጀርመን ኣርእስቲ ክወጽእ እየ እንዳበልኩ፣ እሰን ከኣ ሓደ ክልተ ንእሽተይ ክጠቕሰን እየ እምበር ብዙሕ ነዊሕ ኣይዛረበለን እየ። በርከ ድሮ ቪድዮ ተሰሪሕሉ ኣሎ። ዝሓለፈ ሰሙን ሰለስተ ድዮም? ሰለስተ እዮም መስለኒ። ግን ቀደም ዝተመለሰ ቪድዮ እዩ፣ ቀደም ዝተሰርሓሉ ቪድዮ እዩ። እሰን ከምጻልኩም እየ። እቲኦም ደቂ ጀርመን ክትምለሱ እንድሕር ደሊኹም ዌልካም። እቲኦም ካልእ ከኣ ክትመጹ እንድሕር ደሊኹም ኦፍ ኮርስ ዌልካም። ግን ናይ ደቂ ጀርመን እዩ ነይሩ መስለኒ። እቲአን ሰለስተ ሕቶ እንድሕር ዘይተጋገኹ ኩላተን። ሶ እሰን ከኣ ኣብዚ ክነግረኩም ክፍልጥ እየ። ናይ ምንታይ እዩ? ጽቡቕ ሓሳብ እዩ። ቴንክ ዩ፣ ቴንክ ዩ። ያ፣ ግን ኩላትና ክንሳተፍ ኣለና። እቲ ሕቶ ኣብኡ ሰብ ሓቲቱ፣ እስኻ ከማን ክትምልስ ክትፍትን ኣለካ። ናብ ኣጆና ጥራይ ኣይኮነን፣ ናባይ ጥራይ ኣይኮነን። ያ፣ እሺ። እሱ እዩ ከዓ ቀንዲ። እቲ ዩቲዩብ ከዓ ፈትሽዎ፣ ጠቓሚ እንተለኩም፣ እንታይ እዩ ጠቒሙኩም፣ እንታይ እዩ ዘይጠቕመኩም ከዓ ንገሩኒ። እዚ ከዓ ኣገዳሲ። ኣብ መወዳእታ ከዓ ምናልባት እቲኦም ደቂ ጀርመን እንድሕር ዘይተመለስኩም፣ ቀንዲ ኣብዚ እዋን እዚ እቲ ናይ ሽቶያ ኣክሌሩንግ ረኣይዎ፣ ታክስ ዲክላሬሽን ረኣይዎ። እሱኢታት መዓት ቪድዮ እየ ሰሪሐ፣ ግን ብላሽ ሓቂ ሓይሽ፣ ብርከቲ ቪድዮ ኣይትፈትውዎን ኢኹም፣ ተረዲእኒ ኣሎ። ብዛዕባ ናትካ ግብሪ ዝኸፈልካዮ ከመይ ይምለሰካ፣ እንታይ እዩ ዝምለሰካ፣ መኣስ እዩ ዝምለሰካ። ኣብዚ ኸዓ ኩሉ ግዜ ከምቲ ዝብለኩም ብመሰረቱ ኣብ ኩሉ ሃገር ሓደ እዩ ኣጋባብ። ግን ኣነ ናይ ጀርመን ጥራይ ክርዳእኩም ዝኽእል። እቲ ብመሰረቱ ግን ኣብ ዓዲ ጥልያን ድዩ፣ ኣብ ሆላንድ ድዩ፣ ብመሰረቱ ቢዝነስ እንድሕር ኣለካ ኣሎ፣ ወጻኢ ክተመዝግቦ ትኽእል፣ ካብቲ ቁጠባ፣ ካብቲ ናትካ፣ እንታይ ዝበሃል፣ ግብሪ ዝኸፈልካ ዝቕንሱልካ ማለት እዩ። ኤንድ መወዳእታ ከዓ ሜይቢ ኣብ መጻኢ ኣብ ዩቲዩብ ላይቭ ክወጽእ ይኸውን እየ። ኣብኣ ከዓ ቃጭል ወልዕዋ እንድሕር ክትከታተሉ ንደሊኹም ማለት እዩ። ኦኬ፣ ታንክ ዩ፣ ባይ። ክሳብ ቀረባ ግዜ ክምለስ እየ ጽንሕ ኢለ፣ ቁሪ ግን ኣሎ ሕጂ፣ 15 ሚኒትስ ገለ ሃቡኒ። እሺ፣ ባይ የሕዋተይ፣ ኣጆኹም፣ ኣጆና፣ ጽቡቕ ሰንበት ይግበረልና። ኣብ ዘዘለናዮ ጥዕናን ሰላምን ይፍጠረልና። ባይ።